ደጋጊምኪ ድመቂ ከም ሓቂ ንስኻ ከም ኩሉ ሰብ ሕልምታት ኣለውኻ ንገዛእ ርእስኻ ዕውት ኮይንካ ክትሪኣ እውን ትኽእል ኢኻ ኣብ ሂወትካ እንታይ ክህልወካ ከም ትድሊ እውን ብንጹር ትፈልጥ ኢኻ ካልኦት ሰባት ድሌቶም ክረኽቡ ሕልሞምን ክጭብጡ ክዕወቱ ከለዉ ትሪኦም እሞ ኣነ ክገብሮ ክእል እየ ምናልባት እውን ካብኦም ንላዕሊ ኢልካ ትሓስብ ግናኸ እቲ ክጅምረሉ ዝግብአካ ግዜ ምስ መፀ ጽባሕ ክገብሮ እየ እንዳበልካ ኣብ ቴሌፎንካ ክጠቕሙካ ዘይክእሉ ሓፀርቲ ቪድዮታት እንዳረኣኻ ሙሉእ ግዜኻ ትሕልፎ ወለዶይ ዝንዓኻ ዝገልጽ እንተደኣ ኮይኑ ማለት ትምኒት ዘለካ ብብሉፃት ሓሳባት ዝተኸበብካ ግናኸ ኣብ ስጉምቲ ምውሳድ ሃካይ እንተደኣ ኮንካ እዚ ዛንታ እዚ ንኹሉ ነገር ክቕይሮ እዩ ምክንያቱ እዚ ዛንታ እዚ ብዛዕባ ሓደ ክሳብ ነቲ ሓራ ዘውፅኦ መሪር ሓቂ ዝገልጽሉ ከም ዝኸመኻ ባህጉኑ ምጭባጥ ሃካይ ናይ ዝነበረ መንእሰይ እዩ ክሳብ መወዳእታ ምሳይ ጽናሕ ቅድሚኡ ግና ኣብዚ ቻነል ሓድሽ ተኾንካ ሰብስክራይብ ግበር ነዚ ቪድዮ ከዓ ላይክ ሃቦ ኣብ መቕረብካን ፈተውትኻን ኣዕሩኽትኻን ድማ ሸር በሎ ኣበይ ሃገር ኮይንካ ነዛ ቪድዮ ትከታተል ኣለኻ ድማ ኣብ ቦታ ኮመንት ክደፈለኝ ኣብ ሓንቲ ብስራሕ ዝተጨናነቐት ከተማ ኣብ ሓሙሻይ ደብሪ ኣብ ዝርከብ ገዛ ተኻርዩ ዳንኤል ዝተባሃለ ወዲ 27 ዓመት መንእሰይ ይነብር ነበረ ዳንኤል ካብቶም ኣብ ከባቢኡ ዝነበሩ ሰባት ዝተፈለየ ነይሩ ማለት ኣዕሩኽቱ ከይማረሩ ወይ ከይንፀርፀሩ ነቲ ስሩዕ ስራሕ እንዳሰርሑ ናብርኦም ክመርሑ ከለዉ ንሱ ግና ካብቲ ስሩዕ ስርሑ ከውፅዎ ዝኽእሉ ሓፍ ከብልዎ ዝኽእሉ ዓበይቲ ራእይታት ነበርዎ ናይ ባዕሉ ትካል ክምስርት መጻሕፍቲ ከንብብ ኣካላቱ ብስፖርት ከስተኻኽል ሓደስቲ ክእለታት ክመሃር ካብኡ ሓሊፉ ንዓለም ክቕይር ይብህግ ነበረ ናይ መደቀሲ ክፍሊ መንደቕ ከይተረፈ ብናይ ሸቶታት ትልምታትን ናይ ግዜ ሰሌዳታትን ናይ መተባባዕቲ ጥቕስታትን ዝተጻሕፎ መዘኻኸሪ ወረቓቕቲ ዝተሸፈነ ነይሩ ኣብ ጎኒ ዓራቱ ዝርከብ ከብሒ ብዛዕባ ዓወት ዲሲፕሊን ፍልስፍና ካልእ ዛዕባታትን ዝዛረቡ መጽሓፍቲ መሊኡ ነበረ ግና እቲ ፀገም ዳንኤል ብግብሪ ዝገበሮ ነገር ወላ ሓንቲ ዘይምንባር እዩ ኩሉ ግዜ ንግሆ ብናይ ውሽጣዊ ድፍኢት ተላዒሉ ይትንስእ ንገዛእ ርእሱ ድማ ሎሚ እቲ ጅምረላ መዓልቲ ኣይብል ግናኸ ክሳብ ቀትሪ ቴሌፎን ስክሮል እንዳገበረ እቲ ናይ ምልዕዓል ውሽጣዊ ድፍኢት ከም ትክበኒኑ ይጠፍእ ምሸት ምስ ኮነ ድማ ንገዛእ ርእሱ እንዳማረረ ይድቅስ ዳንኤል ኩሉ ግዜ ንገዛእ ርእሱ ኣብ ዝመጽእ ግዜ ዝኾነ ከም ዝገብር ይዛረብ ጥራይ እምበር ኣብ ተግባር ንምውዓል ሃካይ ነይሩ ዝቕፅል ወርሒ ተወሳኺ ገንዘብ ምስ ቆጠብኩ ነቲ ናይ ባዕለይ ቢዝነስ ክጅምሮ እየ ይብል ብዙሕ መጽሓፍቲ ምስ ነበብኩ ኣብ ዝቕፅል ዓመት ተወሳኺ ግዜ ምስ ሃለወኒ ሓንቲ መጽሓፍ ክጽሕፍ እየ ይብል እዛ ተኸታታሊት ፊልም እዚኣ ምስ ወዳእኽዋ ሶነይ ድማ ጅም ክጅምር እየ ይብል ዳንኤል ብዛዕባ ንቐጻሊ ዝገብሮም ትልሚ ዝበፅሖ ሸቶ ዝጭብጦ ባህጊ ምስ ነብሱ ጥራይ ዘይኮነስ ምስ ኣዕሩኽቱ ምስ ስድራ ቤቱ እውን ይዛረብ ነበረ ወትሩ ብዛዕባ ባህጉ ምዝራብ ጥራይ ዝፈቱ እምበር ተግባር ክገብር ዘይረአ ሰብ ስለ ዝነበረ ኣዕሩኽቱ ብዛዕባ ትልምታቱ ምሕታት ደስ ይብሎም ኣይነበረን ስድራ ቤቱ እውን ንተስፋታቱ ምእማን ሓደግዎ ዳንኤል ወላ እኳ ብግልፂ ከኣምን እንተዘይከኣለ ንሱ ሕልሚ ዘለዎ ግን ንኽሰርሕ ዝህከ ሓላሚ ጥራይ ምዃኑ ባዕሉ እውን ከይተረፈ ነቲ ሓቂ ይፈልጦ ነበረ ኣዶኡ ክትበፅሖን ክትመፅእ እቲ ኩሉ ግዜ ዝጋዕ ዘየገዝኡ እቶም ቅድሚ 6 ወርሒ ዝነበሩ ኣብ መንደቕ ዝተለጠፉ ወረቓቕቲ ትርኢ እሞ ብህድኣት ወደይ ትምኒት ሃፍቲ ሰነፋት ሰባት እዩ ትብሎ ነበረት ዳንኤል ርእሱ የድንን ቁሩብ ሕፍረት ይስምዖ ኣዲኡ ምስ ከደት ድማ ላፕቶፑ ከፊቱ ብዛዕባ ዕውታት ሰባት ቪድዮ ክርኢ ጅምር ምክንያቱ ካልኦት ሰባት ብዛዕባ ዓወቶም ክዛረቡ ከለዉ ምርኣይ ናብ ናይ ገዛእ ርእስኻ ዓወት ዘብፅሐካ መገዲ ካብ ምጅማር ይቐልል ስለ ዝነበረ ኩሉ ግዜ ምሸት ዳንኤል ኣብ ዓራቱ ደቂሱ ምስ ሓንቲ እተሳቂሑ ተቃለስ ነበረ ስለምንታይ ከም ዝኾይነ ዓሻ ኣይኮንኩን ተሁቦ ዘይብለይ ኣይኮንኩን ዕውት ናይ ምዃን ባህጊ ዘይብለይ እውን ኣይኮንኩን ስለምንታይ ደኣ ስጉምቲ ክወስድ ዝኸብደኒ ክብል ተዓሺጋ ደው ከም ዝበለት ሓዳስ መኪና ከም ዝኾነ ይስምዖ ነበረ ናብ ሕልሙ ዘብፅሖ ኩሉ እቲ ክእለታት ኩሉ ተሓይሊ እንዳሃለዎ ክንሱ ግና እቲ ሞተር ናይ ውሽጡ ኣይተወልዐን ሓደ ቀዳም ድሕሪ ቀትሪ ዳንኤል ምስቲ ናይ ቀደም ናይ ኮሌጅ መማህርቱ ኣሌክስ ኣብ ሓደ እንዳይ ሻሃ እንደበት ተራኸቡ ካብ ዘይራኸቡ 2 ዓመት ኮይኑ ስለ ዝነበረ ኣሌክስ ድማ ርእሰ ተኣማንነት ዘለዎ ሓይሊ ዝመልኦ ብሓፈሻ ዝተፈልየ ኮይኑ ይረኣዮ ነበረ ዳንኤል ኣሌክስን ኮፍ ኢሎም ሻሃ ኣዚዞም ንእሽቶ ብዛዕባ ዝሓለፈ ህይወቶምን ህልው ህይወቶምን ከዕልሉ ድሕሪ ምጽናሕ ኣሌክስ ፍሽኽ ኢሉ ነታ ኣብ ኮሌጅን ከለና
ዝነግረኩም ነበርኩ ናይ ኣፕሊኬሽን ሓሳብ ትዝክራዶ እታ እኳ ኩሉ ሰብ እዚ ኣይከውንን እዚ ጽላል እዩ ዝብላ ዝነበረ ኢላሓተቶ ዳንኤል ኣብ ኮሌጅ እናተማሃረ ከሎ ዋላ እኳ ክሳብ መወዳእታ ብዓቕሊ ይስራሓሉ እምበር ንሱ እውን ተመሳሳሊ ኣፕሊኬሽን ናይ ምህናፅ ሓሳብ ነይርዎ እዩ ስለዚ ይዝክራ ስለ ዝነበረ ርእሱ ብምንቕናቕ መለሰሉ ኣሌክስ ኣዝዩ ተሓጒሱ ሃኒፀያኮ ከይትገረም ቅድሚ 6 ወርሒ ጀሚረ እያ ሕጂ 50,000 ተጠቀምቲ በፂሕና ኣለና ስለዚ ድማ ሙሉእ ግዜ ኣብ ኣነ ምስራሕ ዝሓለፈ ወርሒ ካብ ጥቕንዲ ቀዋሚ ስራሐይ ወፅየ ቦሎ ዳንኤል ሃንደበተ ብኣፉ ዝነበረ ሻሂ ከም ሓሙት መረሮ ምክንያቱ ቅድሚ 2 ዓመት ንሱን ኣሌክስን ማዕረ ከም ዝነበሩ ይዝክር ነበረ ክልቲኦም ሕልምታት ነይሮሞም ክልቲኦም ሓሳባት ነይሮሞም ክልቲኦም ክእለታት ነይሮሞም እቲ እንኮ ፍልልይ ግን ዳንኤል ኣብ ትልምን ዕላማን ምውፃእ ንፍዑን ከሎ ስጉምታ ኣብ ምውሳድ ሃካይ ስለ ዝነበረ እዩ ኣሌክስ ግን ሎሚ ጽባሕ ከይበለ ስለ ዝጀመረ ጥራይ እዩ ዳንኤል ወላ እኳ ብውሽጡ ገለ ጉድኣት እንተተሰምዖ ፍሽኽ እንዳበለ ንኣሌክስ እንቋ ሓጎሰካ በሎ ኣብ ገዝኡ ምስ በፅሐ በታ ለይቲ እቲኣ ክድቅስ ኣይከኣለን ኣብ ዓረቱ ኮይኑ ነቶም ኣብ መንደቕ ዝተለጠፉ እቶም ቅድሚ 2 ዓመት ዝነበሩ ዘይተተንከፉ ዘይተበፅሑ ዘይተፈፀሙ ሸቶታት ይጥምት ነበረ ኣብ ዲያርኡ ድማ ክፅሕፍ ጀመረ ኣነ ዕድል ዘይብለይ ኣይኮንኩን ፍጹም ግዜ ክሳብ ዝመፅእ ዝፅበ ዘለኹ እውን ኣይኮንኩን ኣነ ንምጅማር ሃካይን ፈራሕን ዘለኹ ሰብ እየ ፕላን ምውፃእ ድማ ከም መምኽነይታ ንምጅማር እጥቀመሉ ኣለኹ ኢሉ እቲ ናይ ውሽጢ ሓሳብ ኣብ ወረቐት እናፀሓፈ ከሎ እቲ ቢሮ ኣብ ኢዱ የንቀጥቅጥ ነበረ ወዲ 27 ዓመት ኮይነ ኸንሰይ ክንደይ ተወሳኺ ዓመታት እየ ደኣ ባህጊ ዘለዎ ጥራይ ግን ድማ ስጉምቲ ከይወሰድኩ ሃካይ ኮይነ ክቕፅል ኣነ ኣብ ዘለኹዎ ደው ኢለ ድሕሪት እንዳተረፍኩ ክንደይ ተወሳኺ ኣሌክሳት ክዕወቱ ከለዉ የኽርኢ ኢሉ ዒንቱ ዕምት ኣቢሉ ቆላሕ ምስ ኣበለ ነቲ ንኹሉ ነገር እቲ ቅይሮ ሕቶ ብሕሾኽ ተሓተተ እንታይ ክንድዚ ዝፈርሕ ዘለኹ ኢሉ ንገዛእ ርእሱ ሓተታ ንፅባሒቱ ንጉሆ ዳንኤል ምስቲ መጨነቒ ሓሳባቱ ክቕመጥ ስለ ዘይከኣለ ፍኹስ እንተበሎ ሓሲቡ ናብቲ ኣብ ወሰን ከተማ ዝርከብ ጎቦታት መኪንኡ ሒዙ ናብኡ ተዘወር በለ ህዱእ ኩነታት ኣየር ምስ ደስ ዘብል ቦታ ፅሩየት ተሓሳስባ የድልዮ ስለ ዝነበረ ኣብቲ ቦታ በፂሑ ድማ ናበይ ይኸይድ ከም ዘሎ ከይተዓዘበ ስቕ ኢሉ ንእግረ መገዱ ናብ ሓደ ጎቦ ዝመርሕ መንገዲ ተኸቲሉ ክጓዓዝ ምስ ጀመረ ሓደ ሽማግለ ኣቦ ኣብ ሓደ እምኒ ኮፍ ኢሎም ናይ ጎቦታት መደየብ ጫምኦም ክዕሪ ይረኣየ እቶም ሽማግለ ኣቦ ኣብ 70ታት ዕድሚኦም ዝርከቡ እኳ እንትኾኑ ግን ዒንቶም ትኩራት ኣካላቶም ድማ ጥንኩር ነበረ እቶም ሽማግለ ኣቦ ህድእ ብዝበለ ድምፂ ዶንጌኻ ድኻ ትጅምር ዘለኻ ኢሎም ዘረባኦም ብሕቶ ጀመሩ ናብቲ ፅሩይ ክዳውንቱን ናይ ጎቦታት መደየብ ዝኸውን መሳርሕታት ዘይምህላው እናተዓዘቡ ናይ ብሓቂ ኣብ ዝጎቦ ሓኳር ይኩንኩን ስቕ ኢለ እሙረይ ስለ ዝተረበሽኩ እግረይ ብዝመርሐኒ ናብ ዝመፅየ ኢሉ ዳንኤል በቕንዕና መለሰሎም እቶም ሽማግለ ኣቦ ፍሽኽ በሉ እሞ እቶም ዝበለፁ ናይ ጎቦታት ምድያብ ካብ ምሕሳብ እዮም ጅምሩ ብዝኾነ ኣቶ መብራህቶም በሃል ናይ 40 ዓመታት ዘኽራናት እዚ እድይቦ ኣለኹ ብምባል ድሕሪኡ ክዛረቡ ቀጸሉ ኣቶ መብራህቶም ሕቶታት ይሓቱ ዳንኤል ድማ ብዘይገለ ምኽንያታት በቕንዕና መለስ ነበረ ብዛዕባ ሕልምታቱ ብዛዕባ ዘይምስርሑ ብዛዕባ ድሕሪት ምትራፉ እንክዛረብ ኣቶ መብራህቶም ብዘይወቐሳ ይሰምዕዎ ነበሩ ብድሕሪኡ ኣቶ መብራህቶም ናብቲ ብፀሓይ ንግሆ ዘንፀባርቕ ዝነበረ ርሑቕ ጫፍ ኣኽራናት እናመልከቱ እቲ ጫፍ ኣኽራን ትሪኦ ዘለኻ ንኽትሪኦ ኣዝዩ ዝስዕብ እዩ ኣብዚ ኮይንካ ክትሪኦ ድማ ክትበፅሖ ዘይከኣል ይመስል መብዛሕትኦም ሰባት እንታይ ከም ዝገብሩ ትፈልጥ ዶ ኢሎም ሓተትዎ ዳንኤል ርእሱ ብምንቕናቕ ጥራይ ከም ዘይፈልጥ መለሰሎም ኣብዚ ደው ኢሎም የድንቕዎ ነቲ ጫፍ ምብፃሕ ክንደይ ግሩም ከም ዝኾነ ዛረቡ ንጉዕዞ ዝኸውን ክቡር ጫማታት ይዕድጉ ካልኦት ክድይቡ ከለዉ ቪድዮታት ይርዩ በየናይ መንገዲ ከም ዝድይቡ ፕላን የውፅኡ ግናኸ ነተቐዳመይቲ ናብቲ ጫፍ ኣኽራናት ከተብፅሖም ትኽእል ስጉምቲ ኣይወስድዋን እንተወሰድዋ እውን ኣብ ጫፍ ኣይበፅሑን ኢሎም ኣቶ መብራህቶም ነቲ ከቢድን ዝበለየን ናይ ሕቆ ቦርሶኦም ኣልዓልዎ ሕጂ እቲ ንሳቶም ዘይርድእዎ ነገር እዚ እዚ ቦርሳ እዚ ተሰኪምካ ንኽትድይብ ከቢድ እዩ ብፍላይ ኣብታ ቀዳመይቲ ኪሎሜትር ኣዝዩ ከቢድ እዩ ትርህፅ ክበፅሖ ድየ ኽኢልካ ትጠራጠር ናብ መኪናኻ ክትምለስ ትደሊ ግና ነተቐዳመይቲ ከባድ ሓንቲ ኪሎሜትር እንተወዲእኻያ ድሕሪኡ ዝመፅእ ይቐልል ድሕሪኡ ድማ ኣዝዩ ይቐልል እቲ ዘይከኣል ዝመስል ዝነበረ ጫፍ ኣኽራን ድማ ናባኻ ክቐርብ ይጅምር እቲ ጫፍ ስለ ዝቐረበ ስለ ዝተንቀሳቐሰ ዘይኮነስ ንስኻ ስለ ዝተንቀሳቐስካይ ናባኻ ዝቐርብ ኢሎም ኣቶም መብራህቶም ትኩር ኢሎም ናብ ዳንኤል ጠመቱ ባህጊ ወይ ሕልምታት ህይወት እውን ልክዕ ከምቲ ጫፍ ኣኽራን ምብፃሕ እዩ
نسخة هكا يكون كان حكايات سبات باقي يبولومن نسخة مجماري فريح خازلخا مالت من البات كتفشل كم تخيل حاسب فريح خازلخا كابلان ناب تكبار انك تساقاقر من البات كم تزحسب كايو فولي سب كم زي كونكا تكبار كاوص إيدكا خرقا قص إلكا فريح خالخا سلازون أبتناي بلان درجات راي توسينكا تترف مخنياتو أبقو أبناي حلنا خا حسب وي بحقو خلق زي اللكع عود كتكوون سلا تخيل بلوو دانيال نايته كتو مستير استقالعو خويننا تسمعو كمي جيري فرحي زقواط أطورو وي فرحي زقوارصو إلى حاتتهم أتو مبراهتهم كمسيلهم أيتقوارصو نيخا فرحي سمعيت كساب زخوني كاوشتخا أيتأفيني نسخاقن ولا نفرح خا خجمرا لكا أمناي تمكرو 4 عامت ناي قوبتات مدياب قوع زي نسية مهيري إلهم تنسيهم نتخبير بورسا أبزبانهم تسكيمهم ناب تخران كو عزو جمرو نيشتو مسكودون دحريت ناب داني الملسيلهم لومي ناب تمنጫعጫعታ يا خغعس 5 كيلومتر رحقات يزلو مساي كتمص تخيل ديخا جنا ممرح لنا حج دلو مخان غانزي مخان كام مزراب يلن حج غوبو ጫማ يبلين الكام مخنا يلن حج سؤال كام ساي كتسوقم تجمر ወይ ድማ ናብ መኪና ከተመሊስካ ምሕላም ተቕጽር በልዎ ኣቶም መብራህቶም ቆሪጾም ዳንኤል ናብቲ መገዲ ጠመተ ቁልቁልን ኣጻድፍን ነበረ ኣብ ልዕሊኡ ድማ ንሱ ድልው ኣይነበረን ናይ ዓቐበት ጫማ ይነበሮን ኩሉ ምስ ኣቶም መብራህቶም ንኸይጓዓዝ ዝገብሮ ምኽንያታት ኣብ እምርኡ መጸ ንኣሌክስን ነቲ ኣብ መንደቕ ዝለጠፎ ናይ ፕላንን ሸቶን ጽሑፍ ነቶም ተግባር ብዘይ ምጅማሩ ኣብ ሕልሚ ጥራይ ዘባኾኖም 2 ዓመታት ምስ ዘከረ ግን ሓንቲ ስጉምቲ ንቕድሚት ወሰደ ድሕሪኡ ካልእቲ ድሕሪኡ ናብ ኣቶም መብራህቶም ቀሪቡ ሕራይ ንኺድ በሎም ኣቶም መብራህቶም ፍሽኽ ኢሎም ርኢኻ ሕጂ ወላ እንዳፈራሕኻ ክትጓዓዝ ጀሚርካ ኣለኻ በልዎ እቲ ናይ ቁልቁለት ጉዕዞ ድማ ጀመርዎ ዳንኤል ደድሕሪኦም እናሰዓበ ቁሩም ዝተጓዓዘ እንታይ ዝገብር ዘለኹ ኣነ ደያበ ክራን ኣይኮንኩን ክምለስ ኣለኒ እንዳበለ ምስ ገዛእ ርእሱ ተስፋ ክቆርጽ ደለየ ኣቶም መብራህቶም ብጽንዓትን ብትዕግስትን ንቕድሚት ይስጉሙ ነበሩ ዳንኤል ድማ ولا حيال دخمنا تسمعو صمميلو ጉዕዞ ቀጸለ ድሕሪ 30 ደቂቕ ኣብ ውሽጢ ዳንኤል ገለ ነገር ክልወጥ ጀመረ ምስትንፋሱ ስርዓት ሓዘ ስጉምትታቱ ስሉጥ ኮነ ብዛዕባ እቲ መብጽሒ ዘዕርፈሉ ከይሓሰበ ድማ ይስጉም ጥራይ ነበረ ኣቶም መብራህቶም ንድሕሪት ግልጽ ኢሎም ኣብ ህይወትካ ነታ ናይ ቀዳመይቲ ኪሎሜትር መትከል ክትክተል ኣለካ በልዎም እንታይ ማለት ኢሉ ዳንኤል ገበታና ንስተንፈሰ ሓተቶም መብዛሕትኦም ሰባት ኣብታ ቀዳመይቲ ኪሎሜትር እዮም ጉዕዞ ዘቋርጹ ምኽንያቱ ሽዑ ትዝኸበደ ኣካላትካ ስጉምትን ምቕጻል ይቃወመካ ኣእምሮኻ ድማ ንኽተቋርጽ መምኽነይታታት ይፈጥረልካ ግና ነታ ቀዳመይቲ ኪሎሜትር ጥራይ ክትሓልፋ እንትኽኢልካ ሓይሊ ትረክብ እቲ ሓይሊ ድማ ነታ ቀጺላ ትመጽእ ኪሎሜትር ቀላል ኮይና ንኽትስምዓካ ገብር በልዎ ኣቶም መብራህቶም ድሕሪ 2 ሰዓት ናብቲ መንጫዕጫዕታ በጽሑ ዳንኤል ኣብኡ ደው በለ ዋላ እኳ ደኺሙና ረሃጽ እንተነበረ ግና ብትልሚ ዘይኮነስ ብሕልሚ ዘይኮነስ ብተግባር ስለ ዝሰርሕ ንዓመታት ተሰሚዕዎ ዘይፈልጥ ቁርዓት ተሰምዖ ካብ ጉዕዞ ምስ ተመልሰ በታ ምሸት እቲኣ ዳንኤል ኣብ ዓራቱ ኮፍ በለ ኣካላቱ ብሰንኪቲ ጉዕዞ ደኺሙ እኳ እንተነበረ ግና ኣእምሮኡ ንጹህን ሓያልን ኮይኑ ነበረ ድኻም ከየሰነፎ ድማ ላፕቶፕ ከፈተ ናይ ዕዉታት ሰባት ቪድዮ ክርኢ ዘይኮነስ ሓድሽ ፕላን ከውፅእ ዘይኮነስ መጽሓፍ ምንባብ ንኽጅምር ሓደ መጽሓፍ ምስ ከፈተ ولا بلكع من قد يخون ولا وشت إنن صرصر يخون جنا حموش تجزأت مصحف انببه نصبحيتون حموش تتوسخت جزأت انببه توشت أو نقفيت أو تقاوموا زحم مقيم دلوايكم كان قدم توسخت مهار نبليج قدر كانت نبره بربش منفس من باب كتصله سالساي معلتي شوعة جزأت انببه شوعي معلتي 10 جزأت انببه مبل 14 معلتي بربش منفس بستناوص أمرجنا ملء خلت مصحف معرفات أنبيب وده أبيوت دما حد زجرم نجار تفترة حنسب نتا مصحف من جمرة كله نجارات من جمار قليل كونلو كم عملو زغص الورح زي كونس بتا معلتتيا أبن داجم تمزجبه قدام عينا سبورت من قصقص معلتو عزيز حفر نبره نتي أبو زنبره ماشينات كمي كم سرح يفلط أي نبرن جنان صباحيته تملسه نتناي بيزنس حسابون انتوغن بلكع من قد يكونن بملؤ النتونا يكونن جن مرمر كجبر نتن قداموتنا ايش تسقمتات كوسدن جمره دحر 3 ورح دانيال مس مصحفت من باب كل غزي نغون غو جم خاد كم علتاو نابرو خوسدو جمره كابا حليفو نتا خفطرا زحسب زنبره ابليكيشن مفتار ገለ ኾርሳት ኮስደላ ጀመረ ዳንኤል ወላኳ እትቀንዲ ዕላሙ አየግሁ ደንበር
نتا نايزي مجمار فرحون تهكيتون جن سبير وي تفصم ولدي كم ناي دانيال زانتانو مهار حق زيو حلمتاتك بزعبا زوصاخا يوم تلمتاتك قد يبولمن شتتاتك بزعباتهم اب دياريخا صحفكا يوم ديوم اب مندق كازلت افكا يوم رايتاتك قد يبولمن اذا عالمنا زيا نتمنيت وين بحق زي كونس نتكبار انه عاوتن يتسلم سلازي زخونه ነገር ቅድሚ ምጅማር ካዞም ሰለስተ ነገራት ዘክር ቀዳማይ ንምጅማር ግድን ድሉ ክትከውን አየልየካኒ ክጅምር ጥራይ ዘልየካ ድሉውነት ምጽባይ ከምናይ ሓሶት ፕሮፓጋንዳ እዩ ንዓኻ ደሓን ከም ዘለኻ ክስምዓካ እንዳገበረ ኣብ ዘለኻዮ ክትተርፍ ዝገብር ዝተጻወደ መጻወድያ እዩ ኩሉ ተድንቆ ዕውት ሰብ ድሉ ቅድሚ ምዃኑ ይጅምር እናፈረየ ይጅምር ከይተዳለወ ይጅምር ካልኣይ እታ ቀዳመይቲ ስጉምቲ كم تدانيال مساعتهم مبرهاتهم كوعاز كله نايم جمر يا كيلومتر زخبرته لك خم اقول لك زي كبدك يا عمرك خاطو قارص كيقدر الكاي ازي ابغو عزو نبري زغن كتقارص كم زلك ملكت زيكونس زي ملكت تخلو عوت سب زنبرلو بوتا ابز حالفلو منقد مهلاو كاي نتقدميت سغمدي حلف انت حيل دما نبتا خاليتي نبتا سالسيت وخصدكاي سالساي حجي بزعبات عبي حلم خاغله نغر غبر صباح يكونن زقصل سمون وين يكونن دلو مسكون كايكنن فايل كا خفيت كا مصحف انبب ايميل كا لاخ تليفون كا دول حنت بوش اب غبر حنت مول حساب صحف حنت سغم توسد نيشته تكون ايتكون قد يبولن فصمت تكون ايتكون وين قد يبولن اتغداس ነገር ካብ حلمنا بتغبار مسغغار كاي مخنياتو اتمستير زيو نسخات منيت عليك غنا حكا يكون كان نسخات منيت عليك غنا نمجمار فريح خايا خازلخا اتو انكو فوسي ناي مفرح دما تغباري نتقدميت سغمت مسوسدكايا ولا نشت تخون ولا استحاله تخون نسخه خالق سب تخون سلاذ حالم كازي يكون سغمت سلاذ وسدكاي حنسب سغمت زوسد سب مسكون غادما كل ነገር ኣብ ህይወትካ ቀየርክ ትሪየኻ እዝዛንታዚ ናይ ተግባር ሰብ ክትከውን ተደፋፊካ ነዛ ቪድዮ ላይክ ግበራ ኣብ ጽባሕ ክጎብረይሉ ብትህኪት ስጉምት ንኸይወስድ ተዓኒዱን ዘሎ ሰብ ድማ ሸር ግበረሉ ክሳብ በኻል ዛንታ ንራኸብ ነታ ናይ ኣቶም መብራህቶም ጥበብ ዘክር እታ እንኮ ፍልሊ ኣብ መንጎ ሓለምትን ገበርትን እታ ቀዳመይቲ ስጉምት እያ እታ ስጉምት ድማ ሕጂ ውሰዳ ወለዶይ በቲ ልበት ግን ኣብ ዝሃለኻሉ መጻይኻ ናይ ምቕያር ሓይል ኣለካ እዩ أنت عباي ورحي بزحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتناي تفرفتورا هاي مستبرانو كرتم تفتاوي سلمات ناي سماي تفترو بحرياوي بعلوم نبعلوم انا تداراربو نزات سلمات مريت برهانوم يهبو برهانوم يهنبو حدا جزيت سلام دبنا يشفنوم يتارطرو خايلو قد تبلوم والتنا بنفاس تنتيقو مستدف أدبنا تسلموم تريوم كتنو ببانا كتنو نبانا أنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتناي تفرفتورا ورحن كواخبتن ناي سورا ناي زازباد مت مريت مت
ምቹቲ ኤሪትራ ዋልታናይ ሓፋሽ ግምጃውያን ተቓለስቲ ምንጭ ናይ ብርሃና ንሶም እዮም ከዋኽብቲ ንሶም እዮም ቶም መብራህቲ ዋልታናይ ሓፋሽ ግምጃውያን ተቓለስቲ ምንጭ ናይ ብርሃና ንሶም እዮም ከዋኽብቲ ንሶም እዮም ቶም መብራህቲ